ሃይ ደቂ ነጋውስ፣ ከመይ ኣለኹም? ኣዜቤ፣ ከመይ ቀኒኹም? ኣነ ጽቡቕ ኣለኹ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ፣ ጻህብ ጽቡቕ ክትህልዉ። ብጣዕሚ ጽቡቕ ግዜ ኢና ዘለናዮ። ዓው ክብል ክፍትን እየ፣ ምኽንያቱ ቀስ ኢልኪ ትዛረቢ ስለ ተባሃልኩ። እዚ ዘለናዮ ግዜ ብጣዕሚ ዝጠዓመ፣ ዝጠዓመ ግዜ እዩ። ኣነ ደስ ምስ በለኒ ነይሩ ብኡ ክዛረብ፣ ግን ከመይ ገይረ ኣዜብ ዝጠዓመ ትብል። እዚ ዘለናዮ ግዜ፣ ኣብ ኮሮና፣ እዚ ሕማማት እንዳፍርሓና፣ ተዓጺና ገለመታት ብዙሕ ዝበሃል ኣሎ፣ ግን ተዓጺኻ ብዙሕ ኢኻ ምስ ነብስኻ ትሰርሕ ወይ ከማይ ትረጉድ። ብድኾነ ደቂ ነጋውስ ፈትወኩም እየ። ሕጂ ከዓኒ ዲፖፑሌሽን ድብል ሒዘልኩም መፅእ ኣለኹ። እንታይ ኢለ ከም ደውፅኦ ይፈልጥን። ዲፖፑሌሽን ማለት ብትግርኛ ምቁፅፃር ሰብ። I don't know፣ ካልእ ድበሃል ድሕን ኮይኑ ጽቡቕ ነይሩ። ምቁፅፃር ሰብ። ሕጂ ክንደይ ሰብ ኣሎ ኣብ ዓለም ክቋፃፀርዎ ይደልዮም፣ ከምኡ ክገብሩ ጸኒሖም እዮም። ኦኬ፣ ሓድሽ ነገር ኣይኮነን፣ ምኽንያት ኣለዎ። ሕጂ ኣብ ዓለም እንታይ ይብሉ? ሸውዓተን ፈረቓን እዮም ዝብሉ። 7 ስጋዕ 8 ቢልዮን ሰባት ኣለዉ ይብሉ። ሕጂ እዞም ሰባት እዚኣቶም ብግምት እዮም እምበር እኳ ክፈልጥዎ ከማን ኣይክእሉን እዮም። ሕጂ ግን ብብዝሒ ሰባት፣ ዓለም እንዳጸበበ ስለ ትኸይደላ ብቴክኖሎጂ ኣትሊስትስ ክትፈልጥ ትኽእል ኢኻ። ቀደም ግን ኣይነበሮምን። ዋላ ከማነይ፣ ንሕና ብዙሕ ድፈልጡ መስለና እምበር ብዙሕ ኣይፈልጡን እዮም። ከምቲ ንሕና ድመስለና ኣይኮነን ፍልጠት ናይ ኤውሮጳ። ዝፈልጥዎ ዘድልዮም ንዓታቶም ዘድምዕሉ ነገር ኣሎ ወይ ዝፈልጥዎ ኣለዉ፣ ውሑዳት ሰባት ጥራሕ ዝፈልጥዎ። ሕጂ ኩሉ ኤውሮጳ ይፈልጥ ማለት ኣየስምዕን እዩ። ኩሉ ተማሃረ፣ ኩሉ ግራጁዌት፣ ዶክተር፣ PhD፣ ገለ ማስተር ዘለዎ ኩሉ ነገር ማለት ኩሉ ነገር ክትፈልጥ ኣይትኽእልን ዲኻ፣ ይፈልጡ እዮም ኢልካ ክትሓስብ ኣይግባእን እዩ። ምኽንያቱ ሕጂ ንኣብነት ሓደ ነገር በታ ሓንቲ ብኣ ክፈልጥ ይኽእል እዩ። ኣብታ ድመሃርዎ ኸማን፣ እንታይ ይበሃል ኣሎ፣ ሊሚት፣ ዕቃበታት ኣሎ። ኣይምህሩኻን እዮም ብፍጹም። ኣነ ቅድሚ ሕጂ ተዛሪበኩም እየ። ምኽንያቱ ናጻ ትምህርቲ ደምህሩና፣ ምኽንያቱ እቲ ንሳቶም ዝደልይዎ ከምህሩና፣ ስለ ዝምህሩና ካብኡ ሓሊፍና ከይንፈልጥ። መብዛሕትኡ ሰብ ድመሃር፣ ሆም ስኩል ዝብሎ ኣሎ። መብዛሕትኦም እቶም ሃፍታማት ንደቆም ኣብ ገዛ እዮም ድምህርዎም። ኦኬ፣ ወይ ፕራይቬት መምህራን ወይ ባዕላቶም መምህሮም ወይ ከዓ ወረቐት ገዲፎምሎም ከይዶም ስርሖም መፁ ባዕሎም እዮም ዝመሃሩ። ኦኬ፣ ግን ብብዝሒ መን እዩ ንዓና ድምህርና ድሕን ኢልና ኣፍላም ናይ ኤውሮጳ ናይ ሃሊውድ እዚ ሕጂ ዳ ተዓጻጺሎ እምበር ኣፍላም ብፊልም እቲ ዘይንገር ኣብ ትምህርቲ ዘይትመሃሮ፣ ወይ ከዓኒ ክቡር መጽሓፍቲ ክትዕድጎ ዘይትኽእል ወይ ከዓኒ ክትረኽቦ ዘይትኽእል፣ ኣክሰስ ክህልወካ ዘይክእል፣ እሱታት፣ ኦኬ፣ ብኣፍላም የርእዩና ወይ ከዓኒ ዶኪመንት ገይሮም ኣቀሚጦም እዮም ደለዉ። ንመዓስ እዩ ክኾኖም ኣይፈልጥን። ምኽንያቱ፣ ኤኒዌይ፣ ሕጂ ግዜኡ እንዲ ኩሉ ነገር ክገላለጽ እዩ። ብዝኾነ ኣብዚ ደምፀኽዎ ክምለስ፣ ንምንታይ እዩ ከምኡ ኢለ? ክንደይ ሰብ ከም ደሎ ሲ ክፈልጡ ኣይኽእሉን እዮም። ሌተሎን ክንደይ ሰብ፣ ግደፍዎ፣ ክንደይ ሰብ ኣሎ ኣብ ዓለም ክፈልጡ፣ ዓለም ከመይ ከም ዝኾነት ሼባ ኣይፈልጥዋን እዮም። ከባብ ድያ፣ ሸላሕ ድያ፣ ጸፋሕ ድያ፣ ዋላ ገለ ኣብ ጥርጥር ዘሎ እዩ። ሓደ፣ ክልተ፣ ኣብ መሬት እንታይ ኣሎ? ንሕና ጥራሕ ዲና ሰባት? ካልኦት ሰባት ኣለዎ ድዮም? ደይትፍለጥ ምስጢራዊት ከተማ ወይ ከዓኒ ቦታ ኣሎ ድዩ? ብዙሕ ነገራት፣ ብዙሕ ነገራት ኣሎ። ንዓለም ንሕና ከምዚ እንታይ ብማንካ ብንእሽተይ ክስታይ ኣይተንከፍናላን እቲ ዝግብኣና ክንፈልጦ። ምኽንያቱ፣ ከፍልጡና ስለ ዘይደልዩ። ምኽንያቱ ድሕን ፈሊጥናዮም ብዙሕ ነገራት ካብቲ ንሳቶም ዝገበርዎ ሲስተም ነቲ ሰብ መእሰሪ ሰብ ካብኡ ክወፅእ እዩ። ከም ሓንቲ ጆክ ኣላ ምሽ ኣብ ኤርትራ ቆልዑት ከለና ንሕና ሃገረ ሰብሲ ነስመራ መፅእ እሞ ሕጂ ባምቡላ ኣብ ኣፍ ደገ ጽቡቕ እዩ ነይሩ ኤርትራ ከምዚ ሕጂ ከይተበላሸወ። ሕጂ ባምቡላ ርእዩ ሲ ዳሕራይ እንደገና ሰብ እዩ ድመስሎ ነይሩ፣ መዓልካ ብሎ ነይሩ መስለኒ። ዳሕራይ ረሲዐ ኣሎ ዝሓከያ ድሕን ተትፈልጥዋ ትሕስበልና ኣላ ከይትብሉኒ። ዳሕራይ ግን ኪዳ ደኣ ፈሊጥና ካለና ኢሎምዎ። ሶስ ነቲ ባምቡላ ሰብ እዩ ዝመስሎ ነይሩ መጀመርታ፣ ዳርጋ እቶም ክስታይ ከማን ባምቡላ እዮም ዝመስሉ። ብዝኾነ ዳሕራይ ግን፣ ተገጢምካ ሕጂ ሲ ከምኡ ከይበሃሉ መኣታን፣ የብሉ እዮም፣ ዕቃበታት ይገብሩ እዮም። መዓስ እዩ ክወፅእ ግን ብዙሕ ነገራት ሕጂ እንዳወፀ እንዳወፀ ከይደለ ብዝኾነ ክምለስ። ስለዚ ግን እቲ ንሳቶም ዝብልዎ እንድዩ፣ ንምንታይ ይብልዎ ንሳቶም ጥራሕ እዮም ዝፈልጥዎ። ግን ካብቲ ንረኽቦ ከዓኒ ንእሽተይ ንሕና ክንፈልጥ ክንዳሎ ማእታን እንታይ ይኸውን ኣሎ ሓድሽ ነገር ከም ዘይኮነ ንክንፈልጥ ማለት እዩ። ኦኬ፣ ሕጂ እዚ ብዙሕ እዩ። እዚ ሲ፣ እዚ 7 ቢልዮን ኤንድ ሃፍ ወይ ከዓ 8 ቢልዮን ብጣዕሚ ብዙሕ እዮም ዝብሉ። ነቲ ሰብ ከምኡ ኢሎም መረድኦ። ሕጂ ንዓይ ከረድኡኒ ኣይኽእሉን እዮም ከምኡ ኢሎም፣ ምክንያቱ ኣይኽእሉን እዮም። ግን ንብብዝሒ ሰባት ከምኡ ኢሎም የታልልዎም እዮም። እቶም ሰባት ከዓ ኦ ክንድዚ ብዙሕ ኮይኑ እዩ ዝስምዖም። ኦኬ፣ እዚ ብዙሕ እዩ ኢሎም ኣብ ርእሲ ሰብ እዩ ዘርእዎ። ሕጂ ድሕን ኣብ ርእሲ ሰብ ተዘሪኡ፣ ኦ እዚኦም ዓይነት እዚኦም ሰባት እዚኦም ከምዚ በዚሖም ኣለዉ፣ እዚኦም ከምዚ ከምዚ፣ ነቲ ሰብ ኣብቲ ጎረቤትካ ደሎ ጸልኣካ። ብሕልፊ ሕጂ ንኣነ፣ ኣነ ወጻእተኛ ስለ ዝኾንኩ እዚኣ ድሕን ሰሚዓ ሓንቲ ጻዕዳ ሰበይቲ ጎረቤታ ንዓይ ክትጸልኣኒ እያ። እዚኦም እኳ እዮም በዚሖም ደለዉ ይብሉ እዮም ከኣ። ሕጂ ንኣብነት ኣብዚ ዓድና ሶማሌ ብዙሓት እየን ድወልዳ፣ ድወልዱ። ሕጂ ከምዚ ደይኮነ ነገር ገለ መልታት ኮይኑ ይረአ ማለት እዩ እምበር ኖርማል ኣዴታትና 10፣ 12 እየን ዝወልዳ። ኦኬ፣ ከምኡ ስለ ዝገበራ እየን ስጋብ ሕጂ ተዋሒስና። ብሕልፊ ኤርትራውያን ናይ ቀደም ኢና፣ ኢንዲጂነስ ኢና። ሕጂ ንሕና ክንጸንሕ ዝገበረና ከማን እቲ ብብዝሒ ምውላደን እዩ። ሓንቲ ክልተ ዘይኮነሲ 10 ምስ ሰብኣየን ሰነካ 12 ደርዘን ደርዘን ስለ ዝኾኑ እቶም ፋሚሊ ኣትሊስት ስጋብ እዚ ኩሉ ውግእ እንዳገበሩና፣ እዚ ኩሉ ጥሜት እንዳፈጠሩልና፣ እዚ ኩሉ ስጋብ ሕጂ እዚ 2000 ዓመት ሓሊፍናዮ ማለት እዩ እምበር ንሕና ከምዞም ሓደሽቲ ምጽኣት፣ ሓደሽቲ ምጽኣት ማለት እዩ። መብዛሕትአን ዘን ከተማታት ሕጂ ዓበይቲ ንሪኤን ሓደሽቲ እየን። ደቀባት ደቂ መሬት ነይሮም ግን ኣጥፊኦሞም እዮም። ዋላ ኣብዚ ዓዲ እንግሊዝ ኣነ ነጊረኩም እየ ክዛረብ እየ ከማነይ ግዜ ተረኺበ። ብዝኾነ ሕጂ ኣበይ ነይርና? ሕጂ ነቲ ሰብ ኣብ ሓንጎሉ ዘርእሉ በዚሖም ሰባት ሕጂ እዞም ኣፍሪቃውያን ወይ እዞም ኣዕራብ ወይ እዞም ገለመለ እዮም ድዋለዱ ዘለዉ። ገለ ፈጣሪ ሂቦም ዋላ ንሳቶም ክዋለዱ ስለ ዘይክእሉ እቲ ኣተሓሕዞም ከዓ ከምኡ ስለ ዝገበርዎ እዩ። ኣብ ርእሲኡ ከዓ ንሳቶም ከዓኒ እንዳጠፍኡ ከዱ ኣለዉ። ብዝኾነ ግን እንዳጠፍኣና ከይድ ኣለና ኣይብሉን ኣለዉ። ሰብ ይበዝሕ ኣሎ እዮም ድብሉ ዘለዉ። ምክንያቱ ማዕረ ክገብርዎ ምስቲ ካልእ ፍርሒ ስለ ዘሎ ሓቆም ይፈርሑ። ኦኬ፣ ኩሉ ንሳቶም ባዕሎም ደምፅኦ እንድዩ፣ ግን ኩሉ ጌጋ ዘለዎ ሰብ ኣብ ዓለም የለን። ኩሉ ንሓቁ ንነብሱ ክብል እዩ። ብድኾነ ብዙሓት ድማ እዚ ዝኣምንዎ፣ ብዙሓት እዚ ዝኣምንዎ ኣለዉ። ከምዚ ሕጂ ዝበልኩም ኤግዛምፕል ማለት እዩ። ምክንያቱ ብስምዒት ስለ ዝጥቀሙ ኣብዚ ኢለ ወፃእተኛታት ከምዚ ሕጂ ኣነ ክብለኩም ዝፀናሕኩ ወፃእተኛታት ዋላ ገዛ ክህቦም ከለዉ ከማን ዝያዳ ስለ ዝወልዱ ካብቲ ልሙድ ገዛ ስለ ዝበዝሑ እቶም ሰባት ላዕሊ ታሕትን ወይ ብምሉእ ገዛ እቲ ቪላ ህቦም። ምክንያቱ እቲ ፋሚሊ ስለ ዝገፍሕ ናይ ሓደ ወፃእተ ካብዞም ንኣብነት ኤርትራ፣ ኢትዮጵያ፣ ዋትኤቨር፣ ሶማሌ፣ ገለመልታ ሱዳን እዩ። ሕጂ ሱዳን ወላ ገለመልታ እዚኦም ገለመልታት ኣይበሃልኒ። እዚኦም ሰባት እዚኣቶም ከምቲ እቶም ተቐመጥቲ ዓዲ እንግሊዝ፣ ሕጂ ብዓዲ እንግሊዝ ድሕን ክዛረብ ኮይና እንግሊዝ ተወለዱ እንተበዝሑ ተወለዱ ሰለስተ እዮም። ካብኡ ኣይሓልፉን እዮም፣ ወይ ሓደ ክልተ ወይ ሰለስተ። ሕጂ እቶም ካልኦት ግን ድሕን ሽዱሽተ ወሊዶም ናይ ግድን ዝያዳ ካብቲ ገዛ ዝሰርሕዎ። ሕጂ እዚታት ከዓ ስለ ዝርእይዎ ዘለዉ ነቶም ኣብዚ ድመፁ ደስ ኣይብሎምን። ፅልእታት ገለመታት ትፈልጡ እሳቶም ገዛ እርሶም ኣብ ካልኣይ ውግእ ዓለም ዝመፁ እዮም። እቶም እሳቶም ገዛ ሰብ ወፃእተኛታት እዮም። ስለ ፅዕዱ ዝበለ ሕብሮም ወይ ከዓ ንኣፃዕድዮም ፀጉሮም ኣቢሎም ደቂ ዓዲ ኾኑ። ኦኬ፣ ሰብ ስለ ዝበዝሐ እንስሳ ይጠፍእ ኣሎ ኢሎም ዝኣምኑ ሰባት ኣለዉ ይብሉ። ሕጂ ንኣብነት ዋላ እዚ ፕሪንስ ዊልያም ይብል ነይሩ፣ ሰብ እቲ እንስሳ ዝጠፍእ ዘሎ ሲ፣ ኦኬ፣ ሰብ ይጥፋእ ካብ እንስሳ እዩ ዝብል። ምክንያቱ ሰብ ክእዘዞም ኣይክእልን እዩ። እንስሳ እዘዝዎም እዮም። ኣብ ርእሱ ከማን ንሳቶም እቶም ፋሚሊ ሲ ሃንት እዮም ዝገብሮም፣ እንታይ እዩ ይሃድንዎም እዮም። ነቶም እንስሳ ሃድኖም ኢኻ። ኣብ ዓድና ሕጂ እንስሳ ኣይንሃድንን ኢና፣ ግን እሳቶም እዘዝዎም ስለ ዝኾኑ፣ ማስተርስ ክኾኑ ስለ ኣብ ልዕሊኦም ጎብለልትነት ስለ ዝደልዩ፣ ንእንስሳ ካብ እንስሳ ስለ ድበልፅ ሰብ ኢሎም ዝኣምኑ፣ እንስሳ ከዓ ኣይምልሰሎምን እዩ። ዝገበሮ ሰብ ግን ክምልሰሎም ስለ ዝኽእል እዩ። ሰብ ይጥፋእ እንስሳ እዩ ድብሉ። ገሊኦም ከዓኒ ኣለዉ ፈቃራት ንእንስሳ ይኹን። ሕጂ ኣነ ደስ ይብለኒ እንስሳ፣ ዋላ ኣታኽልቲ ዋላ ገለ ክጠፍእ ኣይደልን እየ፣ ፍጡር ናይ ፈጣሪ ስለ ዝኾነ። ኦኬ፣ እቶም ሰብ ስለ፣ ኦኬ፣ እዚኣ ገይረ ደ። ኦኬ፣ እቶም ሰባት ድማ ሰብርጎም፣ እቶም ሰባት ድማ ሰብ ርጉም፣ ከምኡ ይብሉ፣ ሰብ ርጉም፣ ሰብ ይጥፋእ፣ ሰብ ይጥፋእ ይብሉ። ነቲ ሳቶም ዝደልይዎ ሕጂ ከተግብሩ፣ ነቲ ሳቶም እዚኣ ምሽ ሕጂ የንፅፍዎ፣ ኣብ ግብሪ ክገብርዎ ከለዉ ቦታ ረኽቡ ማለት እዩ። ዋላ ሓንቲ ኣይብልዎምን እዩ። ሰብ ይጥፋእ ይጥፋእ፣ ዝኾነ ንዕኡ ዓይነት ስራሓት ድሕን ከሳልጡ ይሕግዝዎም ከማን እዩ። እንስሳ ግን ክእዘዙና እዮም ይብሉ። እንስሳ ክእዘዙና ከም ዝድበሩ ሕጂ ንኣብነት ድሕን ኣብዚ ዓዲ ፍቱዋት ድሙን ከልብን ብጣዕሚ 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 ካልኦት እንስሳታት የላልዩ ኣለዉ። ግን ሓቆም እዮም ከዓ፣ እሙናት እዮም እቶም እንስሳታት። እቶም ከልብን እንታይ ይበሃልን ክርእይዎም ከለዉ ምስኦም ፅቡቅ ገይሮም ይሳነዩ። ኦልዶ ኣቢዝ ገብሮም እዮም ንገሊኦም፣ ንዕኦም ፅቡቅ። ኦኬ፣ ሓቆም እዮም። እቲ ሰብሲ ኮንሲመር፣ መብዛሕትኦም ሰባሲ ወሰድቲ እምበር ሃብቲ ኣይኮኑን እዮም ዝብልዎም። ኦኬ፣ በዚ ምስምስ ብዙሕ ሰብ ብውግእ ሓዊ ብሕማማት። ሕጂ በዚ ምስምስ እዚ እንዳበሉ ድሕና ንፂፎምሉ ዝኾነ ነገር ክርከብ ከሎ ኦኬ፣ ኖ ኦኬ፣ ሽግር ኣይኮነን ንብሉ። ምክንያቱ በዚሕና ስለ ዘለና ደሓን እዩ እንተጥፍኡ ደይ፣ ካልኦት እንደገና ክውለዱ እዮም፣ ይኣኽሉ እዮም እቶም ደለዉ ገለ ዓይነት ይብል። ሕጂ ብብዙሕ ምስምሳት ብጥሜት፣ እዚ ጥሜት ውሲካ ኣይኮነን ጥሜት ዝፍጠር፣ ከም ዝጠምዩ ዝገብርዎ ኣሎ። እቲ ሓውታት ክባራዕ ድዩ ዋላ ገለ፣ ንሳቶም ባዕላቶም ነቲ ዌዘር፣ ነቲ ኤር ንዕኡ ይቋፃፀርዎ እዮም። ዋላ ሕጂ ከማኒ ብዙሓት መሳኪን ሃይማኖታውያት ከማን ኣብ ገለ ቅርፅታት ገለ መለ ከውፅኡ ከለዉ ብፈጣሪ ድወፅእ ደሎ መስሎም። ታንቶ ፃዕዳ ሰብኣይ ካብ ፈጣሪ እዮም ድሓስብዎ። ግን ባዕላቶም ደማዕብሎ ተደልዮም ንሓንቲ ዓዲ ክንቅፅዋ ንቅፅዋ፣ ተደልዮም ሓንቲ ዓዲ ማይ ጭፍለቕለቕ ከብልዋ፣ ንሓንቲ እዚ ክገብሩ ክእሉ እዮም። ምክንያቱ እቲ እንታይ ይበሃል ኣለዎም፣ እቲ መሳርሒ ኣለዎም፣ ብዙሕ ነገራት ኣለዎም ክጥቀምሎ። ከምኡታት ኣይግባእን እዩ፣ ግን ይገብርዎ እዮም። ኦኬ፣ እዚ ንነዊሕ እዮም ሰሪሖምሉ። ከም ዝብለኩም ፀናሕኩ እዩ። ዝኾነ ኦኬ፣ እዚ ንነዊሕ ግዜ እዮም፣ ሕጂ እዚ ንነዊሕ ግዜ እዮም። እቲ ኣካይዳ ካብ ዋላ ካብቲ ሄሮዶስ፣ ንጉስ ሄሮዶስ ዝበሃል ነይሩ ምሽ? እቶም ቁርኣን በቲ መፅሓፍ ቅዱስ ትፈልጡ እዮም። ንጉስ ሄሮዶስ ዝበሃል ነይሩ፣ ነቶም ኩሎም ኣወዳት ዝተወለዱ ኣጥፊእዎም። ኦኬ፣ ብምኽንያት። ኦኬ፣ ሕጂ ዝኾነ ሓላፊ ኣብ ዓለም ክመፅእ ከሎ ከዓኒ፣ ኦኬ፣ ናይ ግድን ኣምባሲታት ገለ መርታት ምሽ ኣለዉ፣ ይንገሩ እዮም እንታይ ክገብሩ ከም ደለዉ፣ እንታይ ክገብሩ ከም ዘይብሎም። ኦኬ፣ ካብኣ ድሕን ሓሊፎም ኣብቲ ማርኬት፣ ኣብቲ ሸቐጥ፣ ኣብቲ ናይ ዓለም ክወሃሃዱ ኣይኽእሉን እዮም፣ ኣየእትውዎምን እዮም። ኣንለስ ናታቶም ሰራሕተኛታት እዮም። መብዛሕትኦም ናታቶም፣ ብሕልፊ ናይ ኣፍሪቃ ናታቶም፣ ኩሎም ናቶም፣ እቶም ሓደ እዮም፣ ናታቶም ሰራሕተኛ። ሕጂ ነዚ ሕጊ እዚ ናይ ግድን ከተግብርዎ ክኽእሉ ኣለዉ። ንሕና ኢና ፈላጣት፣ ንሕና ኢና ንፈልጥ እዚ ዓለም ከመይ ከም ዝሕሻ፣ ከመይ ከም ትዛወር። ንሕና ሓሙሽተ ሰባት ኢና ክንከውን ንኽደሊ ተደኣ ኢሎም፣ ነቶም ኩሎም ሓለፍቲ ሓሙሽተ ሰባት ኢና ንደሊ። ሶ ክንድዚ ሰብ እዚ ከተጥፍኡ ክትክእሉ ኣለኩም። ሕጂ እቶም ክረኽቡ ክኽእሉ ኣለዎም። ከመይ ደኣ ኢና እሞ ኢሎም የብሎም ወይ ሕጂ ንኣብነት ኣብ በዓል እዚኦም ምንጣፍናቓት ካብ ሓደ ክወልዱ ቆልዑት ተገይሩ ነይሩ። ሕጂ ገዲፎም መንበሪ ሓደ ቆልዓ ወዲ ይኹን ዋላ ጓል ሓደ ጥራሕ ትወልድ ገይሮምዎ፣ ኮንትሮል ገይሮምዎ። ምክንያቱ በዚሖም ስለ ዝነበሩ ኣይቀተልዎምን። ምክንያቱ ኣብኣ ስለ ዝተወዓዓሉ፣ ምክንያቱ ሓይሊ ኣለዎም። ኦኬ፣ ውግእ ንኻልእ ዓዲ እንተትኸውን ሓይሊ ዘይብሎም ግን ውግእ ኣምፁ ምስ በልዎም ነይሮም። ኦኬ፣ ብዙሕ ነገራት እዩ ዝግበር። ኦኬ፣ ዝኾነ ሓላፊ ኣብ ዓለም ክመፅእ ከሎ እዛ ነገር እዚኣ ከፍልጥዎ ኣለዎም። ኣሎ ሕግታት፣ ሕግታት ኣሎ፣ ቀጥዕታት ኣሎ። ኣብዚ ዓለም ከመይ ጌርካ ከም ትነብር ባዕላቶም ደውፅዎ ሕግታት ኣሎ። ኦኬ፣ ነዚ ሕግታት እዚ ክትዋጋ ዕዳጋ ክትገብር ምስኣቶም ግን ምሁር ህዝቢ፣ ኦኬ፣ ፈላጥ ህዝቢ፣ ጥዕና ዝመልኦ ህዝቢ፣ ኦኬ፣ መንእሰይ ሰብ ክትፈጥር ከተፍሪ ክትክእል ኣለካ። ኦኬ፣ ሽዑ በዚ እዚ ድሕና ኣፍሪኻ፣ ኦኬ፣ እዚ ወሳዳይ ኣይኮነን፣ ሃባይ እዩ፣ ኮንሱመር ኣይኮነን ተባሂሉ ተገምጊሙ ምስቲ ቦታ፣ ኦኬ፣ ሽዑ ኣብቲ ዋጋ ዕዳጋ ክትብል ከለኻ ኣይፀቕጡኻን። ኦኬ፣ ክትብል ትኽእል ማለት እዩ። ክንብል እታ ህዝቢ፣ እቶም ህዝቢ ክብሉ ይኽእሉ። ኦኬ፣ ብኻልእ መንገድታት ገይሮም ከም ዝፀንሑ ገብርዎም። ኦኬ፣ ኣብ ኤርትራ ብውግእ ሽግር የብሎምን። ንኤርትራ ከመይ ኮንትሮል ገብሮ ኣብቲ ቦታ ዘሎ ዓዱ ዝፈቱ ህዝቢ፣ ናይ ቀደም ህዝቢ ስለ ዝኾነ ብውግእ ገይሮም እዮም ጠጠው ዘብሎ። ዝመፀ ኣንለስ ንሕና፣ ኦኬ፣ ኖ ኣይንመውትን ኢና፣ ኖ ኣይንዋጋእን ኢና፣ ኖ ክንብል ክንክእል ኣለና። እሳቶም ከምዚ ናይ እንስሳታት ብኢሞሽንካ፣ ብስምዒትካ፣ ኦኬ፣ ብስምዒትካ ፃወቱልካ። ሕጂ ብእንስሳ ገይሮም እንስሳ ይበልፅ ካብ ሰብ ስለ ዝብሉ ብስምዒት ንሰብ ብላክሜል እንታይ ዝብሎ ክቅሽሽዎ ክእሉ። ሕጂ ከዓ ንዓና ከዓኒ ኤርትራ ከዓኒ ብስምዒትና ብፍቕርና፣ ኣነ ቅድሚ ሕጂ ተዛሪበሉ ኣለኹ፣ ብኡ እዮም ንዓና ዝፃወቱልና። ንሕና ከዓ እዚ ክንጎርሐሉ ክንክእል ኣለና። ኦኬ፣ ኩሉ ሰብ ፕሊስ ንንቃሕ፣ ንመሃር፣ ንፋላሰፍ፣ እንታይ እዩ ዝሕሸና ንለሊ። ከምኡ ድሕን ጌርና ጥራሕ ኢና ንእሽተይ ነብስና ክንመልስ ማለት፣ ንእሽተይ ክንፈሪ፣ ክንፈልጥ፣ ንእሽተይ ብእግርና ጠጠው ክንብል እዚ ክርድኣና ክኽእል ኣለዎ። ምኽንያቱስ እቲ ማርኬት ክንፈልጦ ክንክእል፣ እቲ ሹቕ ክንፈልጦ ክንክእል ኣለና። ሕጂ እንዳፀበቐ እንዲ ዝኸይ ዘሎ፣ ግን ስቲል ክንፈልጦ ክንክእል ኣለና። እቲ ማርኬት ከመይ ከም ዝግበር ኤርትራ ኣብ ወፃኢ ብዙሕ ኤርትራዊ፣ ብዙሕ ተምሃረ፣ ብዙሕ ኣሎ። ሕጂ ንኤርትራ ንምሕዋይሲ፣ ቀሊል፣ ብጣዕሚ፣ ብጣዕሚ ቀሊል እዩ። ግን ናይ ብሓቂ ክንደሊ ክንክእል ኣለና፣ ክነስተውዕል ክንክእል ኣለና። ንሕና ፅቡቅ ኣለና ማለት እቲ ናትና ድሕን ጠፊኡ ፅቡቅ ኣይክኾን እዩ። ብዝኾነ ንኤርትራ ዘዳኸምዎ ምኽንያቱ ዓዱ ስለ ዝፈቱ እቲ ህዝቢ ናይ ግድን ክዋጋእ ስለ ዝኾነ ነዚ ነገር፣ ነዚ ሃዋሁ፣ ይቅርብሉ ማለት እዩ። ናይ ግድን ከምኡ እንተዘይገብር ስጋብ ሕጂ ከዓኒ ንሕና ኤርትራውያን ኮይና ኣብቲ መሬትና ናይ ቀደም ኣብኡ ክንፀንሕ ኣይምስከኣልና ነርና። ኦኬ፣ ቀዳሞት ስለ ዝኾኑ፣ ኢንዲጂነስ እዩ ዝበሃል፣ ቀዳሞት ስለ ዝኾኑ ኣብኡ እቶም ካልኦት ግን ሕጂ ንኣብነት ስዑድያ ሓደሽቲ ካብተን ተዳቒሎም ዝመፁ ኮፍ ዝበሉ ነቶም ደቂ ዓዲ ኣባሪሮም ቀቲሮም ኣዳኺሞም ባራዩ ገይሮም ኮፍ ስለ ዝበሉ ሓደ ስዑዲ ብስዑድያ ዝዋጋእ የለን። ኦኬ፣ የመረእይዎ ዓዶም መሬቶም እዩ። ኦኬ፣ ከመይ ሶ ኣለዉ ይፈልጡ እዮም። ኣየኖት ክዋግኡ ከውሕሱ መሬቶም፣ ኣየኖት ከ ኖ ድብሉ፣ ኣበይ ኣላልዩ ኢኹም። ኦኬ፣ ሶ ይፈልጡ እዮም። ነቲ ህዝቢ ንክንደይ ዓመታት እዮም ኣፅኒዖሞ። ሶ ፈልጡ እዮም እንታይ ይድርቡ ኢሎም። ኦኬ፣ ምግቢ፣ ኦኬ፣ እዚኣ ወዲእና ኢና። ምግቢ፣ ሕፅረት ማለት እዩ፣ ሕፅረት ምግቢ፣ ሕፅረት ከይትስሕቁን፣ እዚ ትግርኛ ፅቡቅ የለን። ምግቢ ሕፅረት ኣሎ ይብሉ፣ ግን የንድድዎ እዮም። ሕጂ ምግቢ ሕፅረት እዚ ሕፅረት፣ ሶሪ፣ ሕፅረት ኣሎ ይብሉ፣ ግን የንድድዎ እዮም። ንሓረስቶት ከዓ ሕጂ ንኣብነት ይብሉ ምግቢ ሕፅረት ኣሎ እዮም ድብሉ። እቲኣ ናይ ምግቢ ኢኖ ብዙሕ እንታይ ይበሃል እዮም ሰሪሖም። እዚኣ ናይ ምግቢ ሕጂ ንኣብነት ሰብ ገጅፉ ኣሎ። ንምንታይ ገጅፉ ኣሎ? ዋላ እቲ ድበልዖ ኸማኒ እንዳበዝሐ ኸይዱ ኣሎ። ምኽንያቱ እቲ ነተን እንስሳታት ዝወግእወን፣ ኦኬ፣ እቲ ሰብ ስለ ዝበልዖ ናብቲ ሰብ ይመሓላለፍ ኣሎ። ዳርጋ እተን እንስሳታት ዝወግእወን ንኽገጅፋ ዝያዳ ስጋ ከምፃ ስለ ዝኸውን፣ ስቲል እቲ ቃንዝአንን እቲ ገለ መሊአንን እቲ ሰብ ስለ ዝበልዖ፣ እቲ ሰብ ከዓኒ ካብቲ ናይ ቀደም ሰብ ተፈለየ ኮይኑ ኣሎ። እንዳገጀፈ ብዙሕ፣ ብዙሕ፣ ብዙሕ እንዳገጀፈ ኸይድ ኣሎ። ኦኬ፣ ሕጂ ኣብዚ ክትዕ ድሕን ገይሮም እሶም ክስዕሩ ክእሉ እዮም። ምኽንያቱ ብዙሕ ሰብ ብዙሕ ስጋ፣ ብዙሕ ዓሳ፣ ብዙሕ ገለ ይወስድ ኣሎ፣ ከንሲም ይገብር ኣሎ። ብዙሕ ግጅፈት ናይቲ ምግቢ፣ ገጅፍ ምግቢ ይበልዕ ኣሎ ሰብ። ኦኬ፣ እታ ኣብ መዓልቲ ትኹን ድበልዓ ዝነበረሲ ኣብ ቁርሲ ይበልዓ ኣሎ። ንኣብነት ድሕን ኣወዳዲርና ምስቲ ናይ ቀደም ማለት እዩ። ኣብኡ ከለኹም ክትፈልጥዎ እዞም መንእሰያት ዋላ እቶም መንእሰያት ኮን ሕጂ ቀጠንቲ እዮም። እቲ ናይ ቀደም ሰብ ኣብቲ ናይ ቀደም ስእልታት ወይ ከዓ ኣብ ናይ ቀደም ድሕን ርኢኹምዎ ቀጠንቲ፣ ብጣዕሚ ቀጠንቲ። ሕጂ ግን ብብዝሒ ዝገጀፉ፣ እቲ ግጅፎ ከዓኒ ማስል ዘይኮነ ስብሒ፣ ስብሒ ኻ ካብ ገለ መለ ዓይነት ዝመፀ ስብሒ ብጣዕሚ ከቢድ ከተምክኾ። ሕጂ እዚ ክትዕ ስለ ዘለዎም እቶም ሰባት ክኣምንዎም ይኽእሉ እዮም። ምክንያቱ ግን ነቶም ሰባት ግን ኣብኡ ደምፅዎም ንሳቶም እዮም እምበር ምግቢ ተሳኢኑ ይኮነን። ነተን እንስሳታት ጥሒኖም ስጋ ዘብልዕወን፣ ስጋ ክበልዕ ኣይግባኣን እዩ። እንታይ ዝበሃል እንስሳ ስጋ ኣይበልዕን እዩ። ኦኬ፣ ብዝኾነ ሕጂ እቲ ሰብ የብልዕዎ ነቲ ሰብ። ምሽ ኩሉ ግዜ ኣነ ዝብለኩም ምሽ የንፅፍሎም። ኦኬ፣ ሓደ ነገር የንፅፍዋ፣ ይሓብእዋ፣ የውፅዋ፣ ኢንትሮዲስ ይገብርዋ፣ የንፅፍዋ፣ ይሓብእዋ። ድሕሪ ክንደይ ኦ ከምዚ ኢልና ነርና እንዲና ገለ ይብሉ። እዚ ሕጂ ናይ እዚ ሰብ ከምዚ ከም ዝኸውን ቀደም ፈሊጦሞ ነይሮም እዮም። ምክንያቱ ኣብቲ እንስሳ፣ እቶም እንስሳ ዝበልዕዎ ናይ ግድን ንስኻ ኢኻ ትበልዖ። ሕጂ ነቶም እንስሳ ደብሎ ዋላ እቲ ኣንቲባዮቲክ፣ ኦኬ፣ እቲ ኣንቲባዮቲክ ስለ ዝወግእወን፣ ኦኬ፣ ካልእ ካልእ ከዓ ስለ ዝወግኦ ማታን ክሕለባ ማታን ክገጅፋ። ሕጂ እቶም ሰባት ከዓ ስለ ዝበልዑ፣ እቶም ዝበልዑ ስጋ ገለ ኩልና ንበልዕ፣ ኣነ ይበልዕ ምዃን ግን እቶም ንበልዕ ማለት እዩ። ሕጂ ዋላ እቲ ኣንቲባዮቲክ ሓሚሞም ክወግእዎም ከለውስ ኣብ ነብሶም ኣይሰርሕን እዩ። ምክንያቱ በቲ ምግቢ ስለ ዝለመድዎ ኣንዊሕልኩም ጥራሕ ከይከውን። ኦኬ፣ ሕጂ ብዙሕ እንዲ ዘሎ እንታይ ንበልዕ፣ እንታይ ብኣፍና ንኣቱ፣ እንታይ ንርኢ፣ በዞም ኩለን ህዋሳትና እንታይ ኮንሲም ንገብር፣ እንታይ ክንጥንቀቅ ክንክእል ኣለና። ስለዚ እቲ ንዓና ዝብሉና በዓላቶም እንዲም ኣብኡ ኣብፂሖምና፣ እዚታት ክንሓስበሉ ክንጥንቀቀሉ ክንክእል ኣለና፣ ክንፈልጦ ከዓ ክንክእል ኣለና። ሓደ ነገር ኩሉ ግዜ ኣነ ዝብለኩም ሓደ ነገር ድሕን ሂቦምኻ ዘግድፉኻ ነገር ኣሎ። ኦኬ፣ መሬት፣ ኦኬ፣ መሬት ተገዲፍካ ሕጂ ይብሉ፣ ነዚኦም ሰባት እዚኣቶም ነዚኦም ብብዝሒ ድበልዑ ንዕኦም ድሕን ከነብልዖም ወላ ከነፍሪ ንዕኦም ማዕሪኦም ኮይኑ ሲ ብጣዕሚ ብዙሕ ኢሎም ብዙሕ እዮም ዝዛረቡ ወይ ከዓ ንክጠፍእ እዚ ዝግበር ዘሎ ብዙሕ ሰብ ኣበይ ይጠፍእ ኣሎ። ኦኬ፣ ነዚኦም ኮንሱመር ናይ ግድን ከጥፍዎም ኣለዎም። ኦኬ፣ ሕጂ ንኣብነት ኣብ በዓል ኣሜሪካ ውግእ ክትገብር ኣይትኽእልን ኢኻ፣ ግን ብብዙሕ መንገድታት እዮም ዘጥፍዎም። ብብዙሕ መንገድታት እዮም ዝጠፍኡ። ሕጂ ኻ እቲ ዝበዝሐ ጠፍአ ኻ ኣብኡ እዩ ዝበሃል እምበር ኣብ በዓል ኣውስትራልያ ገለ ምታት ውሑድ እዩ። ኣበይ ይጠፍእ ደሎ ሰብ ነለሊ ፒቲ ኣብ ሓደ ሓደ ዓድታት ክጠፍእ ብፍፁም ዘይግባእ ጠፍእ ክሰምዕ ትፈርሕ ኢና። ከመይ ደኣ እንታይ ደኣ ከም ገይሮም ኣብኡ ኣትዮም ገለ መልከት ብሉ። ኤኒወይ፣ ሕጂ ኣብ ኣፍሪቃ ንኸይወልዳ ንኣብነት ብውግእ ጥራሕ ዘይኮን ኣነ ኢለኩም ብብዙሕ መንገድታት እዮም ሰብ ደዳኸሙ ወይ ዘጓድሉ። ኣብ ኣፍሪቃ ከዓኒ ይወግእዎን እዮም። ወላ ኣብ በዓል ኣሜሪካ ንፀለምቲ ብሕልፊ ከይፋረያ ማእታን፣ ምክንያቱ ስለ ዝፈርሑ ከም ዝበልኩኹም ፀሊም ሰብ ከይበዝሕ ማእታን ካብቲ ዘይፀሊም ሰብ ማለት እዩ። ይወግእዎን ከም በዓል ኣብ ኬንያ ወላ ንቆልዑት ከማነይ ጠኒሰን ኢሎም ሲ ከይደን ክስድዳ ከለዋ ስተራላይዝ ከም ዘይወልዳ ዝገበሮን ኣለዉ። ኣብ ኬንያን ሳውዝ ኣፍሪቃን ግን ይወግኦን እዮም። እዚ HCG ዝበሃል ይወግእዎን ይበሃል። ኦኬ፣ እዚ ብጣዕሚ ብጣዕሚ ሕማቕ እዩ። ምክንያቱ ሓደ መዓልቲ ተማሂረን ነብሰን ምስ ፈለጣ ምስ ዓበያ ገንዘብን ኩሉ ነገር ስራሕን ምስ ሃለወን ክወልዳ ድሕን ደልየን ክወልዳ ይኽእላን እየን ማለት እዩ። ኦኬ፣ ሶ ምጥንቃቅ ኣሎ ማለት እዩ። ኦኬ፣ ኣነ ዝመስለኒ ግን ኢለ ዝናተይ ማለት እዩ ኣብ ኤውሮጳ ኣቆልዑት የለውን እየ፣ ዓበይቲ ጥራሕ እየ። ከምዚ ዝመስለኒ ኣነ ሕጂ ንኣብነት እዚ ድብልዎ ሰብ በዚሑ ኣሎ ኣብ ዓለም። ኣነ ዋላ እቲ ክሪኦ ከማን ኣቆልዑት የለውን ኣብ ኤውሮጳ፣ ግን ዓበይቲ ሰባት ኣለዉ። ሕጂ እቶም ዓበይቲ ሰባት ድርእይዎም ኣቆልዑት ክውለዱ ኣለዎም። ኣቆልዑት ኣይተወለዱን። ኦኬ፣ ካብ ወፃኢ ካብ ደገ ሰባት ኣምፅኦም። ኤኒወይ፣ እቶም ዓበይቶም ከም ዝረኣዩ ገይሮም ኣለዉ። ኦኬ፣ ንምንታይ ኩሉ ነገር ዝገብርዎ? ምክንያቱ ኩነታት ኣለዎ። ኦኬ፣ እሲልካ ፈትዮምና ፓፓፓፓ ኣይኮን። ኖ ኖ ኖ ኖ። ሕጂ ግን እቶም ኣቆልዑ ስለ እቶም ድመፁ ነቶም ዓበይቲ ክሕዙ ኢሎም እሳቶም ድወለድዎም ቆልዑት ኣለዉ። እቲ ሰብ ክቐየር ይቀየር እዩ። በቲሉ በቲሉ ናይ ግድን እዩ ዝቕየር። ኦልሬዲ ክንደይ ግዜ ተቐያይሮም እዮም። ኣብዚ መፂኡ ሰብ ከዓ ንዕኦም ስለ ዝመስል ይፈልጥዎ እዮም ናይ ክንደይ ዓመታት። ሕጂ እዚ እዩ ዝመስለኒ፣ ሰብ በዚሑ ዘይኮነ እንታይ ዓይነት ሰብ በዚሑ ከዳላድልዎ ስለ ዝደለዩ ኮንትሮል ክገብሩ ተገይሩ ግዜ ሃረዶስ እምበር ድሕን መሬት ገዲፍናያ ፀሓይ ድሕን ወቂዑ፣ ከምዚ ኣነ ኩሉ ግዜ ዝብለኩም፣ መሬት ድሕን ፀሓይ ወቂዓ ምግቢ ኣይሰኣንን እዩ። ንሕና ከማነይ በላዕቲ ስጋ በላዕቲ ኣይነበርናን፣ በላዕቲ ኣውፅልቲ ኢና ነርና። ግን እንዳወሰዱ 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 ኣብቲ ዝደልይዎ ኮፍ ምስ ኣበልና ሕጂ እዚ የለን ክብሉና ጀሚሮም ኣለዉ እምበር እዚ ኣባላልዓ ናይ ሰብ ኮምፕሊትሊ ቀይሮሞ። ምክንያቱ እቲ ደሎ ስለ ትበልዕ ማለት እዩ። ሰብ ይጥፋ ካብ እንስሳ ዝብል ድማ እዚ ንጉስ ዝበልኩኹም እዩ፣ ልኡል እዚ ፕሪንስ ዊልያም ከምኡ ኢሉ ይበሃል። ሕጂ እዚ ኣምፅኤ ብዙሕ ነገራት ነይሩ። ነዚ ክፅሕፎ ከለኹ ብዙሕ ነገራት ሓሳባት ነይሩኒ፣ ግን እቲ ሓሳባተይ ከይዱ ካልእ ደይሓሰብኮ ተዛሪበ። ምናልባት ንሱ ይደድልየና ኢለ ዝኣምን። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ሸር ግበርዎ፣ ማእታን ክንበልሕ፣ ማእታን ክንዓቢ፣ ማእታን ክንፈልጥ ሸር ግበርዎ። ፈትወኩም ኣዚ ብዕቤ። ቻው።